ሰላም ሰላም ትብሉ ናይ ወትሪ ትምኒተይ። ኣብዛ ቪድዮ እዚኣ ብተደጋጋሚ ሰለስተ ዓይነት ሕቶታት ብዛዕባ ስቶክ ማርኬት ድሰምዐን ሕቶታት ኣለዋ። ኣብዛ ቪድዮ እዚኣ ሓደ ብሓደ ክንፍትሸን ኢና። ክሳብ መወዳእታ ምሳይ ክትጸንሑ ይዕድመኩም። መጀመርያ ግን እቶም ሓደሽቲ ዝኾንኩም ሰባት፣ ስመይ ግርማይ ወልዳ ይበሃል። ኣብዚ ቻነል እዚ ከዓ ዝተፈላለዩ ዓይነት ትሕዝቶታት ንሕብረተሰበይ ይጠቅም እዩ ዝበልክዎ ኣብ ቆጠባ፣ ኣብ ኣተሓሳስባ፣ ኣብ ጥዕና ቪድዮታት ይጽዕን። ነዚ ቻነል ምእንታን ክዓቢ፣ ናይዚ ቻነል ቤተሰብ ወይ ኮሚኒቲ ንክትኮኑ እቶም ሳብስክራይብ። እተን ሕቶታት ንኸይድ። እታ ቀዳመይቲ ሕቶ ብተደጋጋሚ ዝሰምዓ፣ ስቶክ ማርኬት ማለት እንታይ ማለት እዩ? ስቶክ ማርኬት ማለት ብጠቕላላ ናይ ብዙሓት ትካላት ብርኪ ዝሓዘ ክኸውን እንከሎ፣ መጸውዒኡ ከዓ ስቶክ ማርኬት ተባሂሉ ይጽዋዕ ማለት እዩ። እዚ ማለት እንታይ ማለት? ንኣብነት ኣማዞን፣ ጎጉል፣ ቴስላ፣ ከምኡ ዝተፈላለየ ዓይነት ፌስቡክ ማለት እዩ። ዓበይቲ ኢንዱስትሪታት ናይ ዓለምና ብርከን ኣብዚ ዝዋፍራሉ። ካልኣይቲ ብተደጋጋሚ ሕቶ ዝሰማዕ ከዓ ኣብ ስቶክ ማርኬት ንክጅምር እንታይ የድልየኒ? ብርግጽ ኣብ ስቶክ ማርኬት ንክጅምር ዘድልየካ መጀመርያ ካፒታል እዩ። ካፒታል ማለት እንታይ ማለት? ካፒታል ዕሽር ንስኻ ገንዘብ ሴፍ ዝገበርካ ክህልወካ ክኽእል ኣለዎ ኣብ ስቶክ ማርኬት ንመጀመርያ ክጅምር ንክትክእል ማለት እዩ። ሳልሰይቲ ብተደጋጋሚ ናይ ብዙሓት ሰባት ኣብ ስቶክ ማርኬት ብጠቕላላ ንኸየዋፍሩ ገንዘቦም ትሕዞም፣ ማዕረ ክንደይ ፍልጠት የድልየኒ ኣነ ኣብ ስቶክ ማርኬት ንክጅምር ትብል እያ። ኣብ ስቶክ ማርኬት ወይ ኣብ ዝኾነ ነገር ፍልጠት ሃሊካ፣ ብዘየገድስ ኣበየናይ ዓውዲ ንስኻ ፍልጠት ሃሊካ ንሓደ ነገር ክትገብሮን ክጅምሮን ከለኻ ጽቡቕ ዝኾነ ዓወት ከተመዝግብ ወይ ጽቡቕ ዝኾነ ውጽኢት ክህልወካ የኽእለካ ማለት እዩ። እንተኾነ ግን ፍልጠት ስለ ዘይብልካ ንስኻ ሓደ ገንዘብካ ኣብ ስቶክ ማርኬት ኢንቨስቲር ዘይምግባር ንዓኻ ብዙሕ ዋጋ ክሓተካ ይኽእል እዩ። ምኽንያቱ ንበይኑ ኣብ ዝሓለፈ ዓመት ጥራይ ማዕረ ክንደይ እቲ ስቶክ ማርኬት ወይ እቶም ትካላት ይዓብዩ ኣለዉ፣ ማዕረ ማዕረ ከዓ ንገንዘብካ ንዓኻ ክሳራ ይኸውን ኣሎ። ምኽንያቱ ዓመታዊ እቲ ገንዘብካ ዘቕባበ ስለ ዘጋጥሞ ማለት እዩ። ስለዚ መጀመርያ መዓስ ኢና ንፈልጥ? ንሕና ነገራት ክንገብሮም እንከለና ኣብቲ ኣብ ምግባር ኢና ንብል። መጀመርያ ቆልዕት እንከለና ብኸመይ ኢና ንሕና ምኻድ ጀሚርና? ቆልዕት እንከለና ትወድቕ ትትስእ፣ ትወድቕ ትትስእ፣ ትወድቕ ትትስእ። ስለዚ ኣብ ካልእ ዓውዲ ምስ ዓበና ከዓ ከምኡ ማለት እዩ። ኣብ ስቶክ ማርኬት እንድሕር ደኣ ገንዘብካ ክተዋፍር ወይ ብርኪ ክህልወካ እንድሕር ደኣ እንተወሲንካ እንተጀሚርካ፣ ንስኻ ገንዘብካ ተዋፍር እንተጀሚርካ ዝኾነ ጌጋ ወይ ገንዘብካ ክትከስር ትኽእል ኢኻ። እንተኾነ ግን ንስኻ ካብቲ ዝገበርካዮ ጌጋ ተማሂርካ ንቐጻሊ ጽቡቕ ነገር ንኽትገብሮ ስለ ትኽእል ጌጋ ክትገብር ወይ ገንዘብካ ንኸይጠፍኣካ ኣይትፍራህ። ስለዚ ንሕና ደቂ ሰባት ከኣ ነገራት ክንገብሮም እንከለና ኢና ጽቡቕ ጌርና ንፈልጥን ንምሃርን እሞ ኣክሽን ወሲድኩም ስቶክ ማርኬት ኣብ ገንዘብኩም ኢንቨስቲር ንክትገብሩ። መወዳእታ ምሳይ ስለ ዝጸናሕኩም የቐንየለይ። ኣብ መወዳእታ ሸር፣ ኮመንት፣ ላይክ ከምኡ ድማ ሳብስክራይብ ክትገብሩ እዚ ቻነል ክዓቢ ይምሕጸነኩም። ኣብ ካልእ ቪድዮ ብኻልእ ክሳብ ንራኸብ ሓውኹም ግርማይ፣ ደሓን ኩኑ። ቻው ቻው።